سلام تعنا هابلي كبراتن فتواتن تختاتلتي شدن رياكتس وان جاير مسجن دحنا جهم أنا بوغني أجزي مسجن سلام عليكم نسخاتكم كخمايا لكم كم زخمايكم تخونوا حقو ساعت دسيلكم أبسرعكم أسالتو تعنا مسبية سبكم فقر لوهات حليوت كله ملوء خمس غنى مالتي بعد ملوء تسفائي انت زي كويرو اندما صباح كالي معالتي اند قبلنا مالتيو ناب رياكشننا كنسغرينا ابنا لو معنت فيديو ازيوم طعمات فيديوهات حيزلكم مصير لكم فقط قداماي نرخو فيديو سي زغول عزي يغور زغبرنا تتحيزلو يبللو خرعنا يزغبا نيرو بزيا خرعت انت مصيس مالتي نسخي مستيرتراو مزدكسكي بحق دزي عقبك خوينو ولاس نتفي مسن مخاني خما حسب انتي علامه خني يركس كبرنا بزي امدسكم فلطا مالتي كافا مالتي طعم عزيز قرم اندي سلطنه صغري يبلاشو زقمقمن حدا سبالو يلو ابا خلخا سلطون مني انقي مكا كل غزا كخفي لي زقمقم كامن يا مملس هذا منيو بزعبا زي حيزلكم مصيل لخسكي أبوي سبحات أميديا قريبو مسات زلنا ناي بوليتيكا وزعبا العلوم ذهبوا وريتو بزحات انتي غدو دا زبل فيديو علنا محيزنا لكم نابخاتكم كنمصينا مالتي لو معن وداب نحطا موفار مغمغا حفتنا روتا auf TikTok لايف لبخا زتنكفن محزنن ناي بعلا مستير تزارب الله اجي كتبخي بالكن كنابي بالكن ترديكم رؤته هيوت سيا تحت فتا ترديكني ورتا حفتي ناي بحق نغيرو ندمو أصلولي نسون قالونا مولو ما عندنا وقعدينا أكل كنجورينا مالتي تجراي بلوغان حبرة أوروبا أمريكان على قلا تجراي بلوخان حبرة أوروبان أمريكا يقلق قالا نمنتاي مخنياتيو أقرب لكم اللخو كتري ويخو مالتيو أبقودا إيرترا إثيوبياويان حدا حشوشوخ زبازحو مستير قنيلو የኢትዮጵያ ድሮን በኢሳያስ አፈወርቂ እጅ ገባም ሃየ ምሳና ጽንሑ ካተኸታተሉ ማለትዩ ከነውጉዒና ነጥሉ ማዕንት ጉዳይ እዚ ሽደን ሪአክትስ ዋንዩ ናብ ሪእቶታት ዶ ስግር ክንብል ዳንኤል እቲ መሳርሕናትካ ማለት ማይክሮፎን አስተኻኽሎ እዚ ማለት ሙሉእ ገጽካ ከም ዝረአይ ግበሮ ነቲ ስራሕኻውን ሓጋዝ ስለ ዝኾነ እቲ ተቕርቦ መደቡ ንሕብረተሰብ ኣብ ግምት ዘእተወ ክኸውን ኣለዎ ብሮ ጂሰስ ክራይስት ኢዝ ሎርድ ያ ዳንኤል ሎማዓንቲ حريف مخري نقرا من قد حريفتي زربا سوا بيلكالخا خمزو بالكاي حراي بزخون انتاي مالتيو اذا مايكروفون دايناميك مايك تبهال منالبات قرب بيلكا ختزارب كلخا ازيو زغولهن تونال كواليتي زلو دمصنيا توص مالتيو رحقت لخا منتان نويز منتان كيهلو مالتيو بو مطنيا فلي زبلت مايكروفون سلازي بخالي مايكروفون مغيارن بازيو تونال كواليتي زلو مايكروفون مغيارن ولا حسب تهلو زي نوعلو نزوصو وصاي كابتن قدم حجي زنورن مايكروفونات ازيو زبلت حاشن سلازغونه نغزي بخمزي خطقمولي كرأ جن بخالوت انجلات كاميرا كحوس كفتنيه مالتيو حراي بزغونه مخرخاتكم بتعمي دس بهالي لغاس زغونه مخريكم مخيركمني بتعم دس يل نزلو مالتيو امو خا حغوس مالتيو نسنا مخرخوم نمنا له معانت فيديو كنسغرينا Welcome to Shidden Reacts 1 كي نابزانا يلو معانت فيديو دما نغصد ندينا زلنا وعيزينا لنا يزبهر زلو سلام كبران تخاتاتلتنام نلو مزبلنا زينا حزنا لكم قريبنا لنا خصاب نود بتصمونا ختكاتاتلنا بتحتنا نقدمكم حنتو غانداويت قالن سيتم حبشا دك تبعتيهم اب عرات نفعات يكونن كتبل كانت تزاربت I have not seen you date Ugandan women. Me too. I tried you but I will not do it again. فتينكم اي غبراني لا اشي ميجر جنرال مونيكا مبراتوم غزا خفيتا شحال ودي اتراو دك اسك خلق بهاجر درجه ملعا عسكنا نسخي اب عود زو على بعراي صحلا لاي زيت حاسبت قصنغو فراس غابنيا سلازخون كيم كعقبو خزي كالو ختبل مليسات اللام كايا ملسي باتا مالتي اشي حراي اوزي غتاي غبره شغال حواتنا خاني مساريحهم امنتي حقوس كان فلطينا أتزرعهم حنبير بوغنهم نسخي بمدفع حرارة كتما سلت مسلي نحن حبشا دك تبعتي خا أبكو برتات عبيد كاسلز لمدناي كحقوسك زي كعلى خبل بلحز والقالات وروير اللام we Eritrean always inside كوبرتا كومي خا كوم غير خون كوبرتا أنا كله برقمتري بقول له كده مسكنة دمو inside كوبرتا أي مسكنة ولا outside كوبرتا
ሓንቲ ጓንዳዊት ጓል ኣንስተይቲ ብወገናም ሓደ ኣስመሮም ዝበሃል ኤርትራዊ ምሳይ ደቂሱ ነይሩ እንተኾነ ግን ንዓይ ከምቲ ዝደልዮ ኮይኑለይ ክትብል ግብረ መልሲ ሂባታም ብፍላይ ኣስመሮም ኢላ ኣስመሮም ኣቶ ነሽነሽ ብወገኑም ኣስመሮም ግን ኣስሜ ኣታ መኹርዒ ኣታ ፈዳይሕኔ ስልኻስ ደደለይ ጎፋውንድሚ ሊንክ ከፍተልካ ሰብ ገንዘብ ክሕግዘካ እዩ ኣስመሮም ኣስሚር ካምባር አራይ ነዚ ሓንጉጉ ትመስል ሰበይቲ ግና ከመይሉ ነብስ ገይሩሉ ትሕቶ ማለት እዩ ደቂሱ ብዝኾነ ሃገር ወኪሉ ኣግዲዕና ገጻ ምስራኤ ሸዋሃቱ ተዓጽ ይኸውን ኢሎም ርእይቶ ዝሃበሉ ካልእ ተሓመቀሲ ሓሲኸ ካብ ኢትዮጵያ መጽኤ ኣም ኢትዮጵያን ዘይብላ ዝነበረ ባ ኢሉ መልሲቡ ኣብዚ ኣኻ ነሽግን ኢትዮጵያውያን ተቀይሞም ካለው ተዋሂሉ ከመልስ እንደገና ማለት እዩ ወይነሽ ነሽ ዝረኸብካ መከራ ለኾዚ ዓዳ ግጥኤል ታይበለ ኣቦይ ኣበይ ዝወደይ ሓደ መዓልቲ በውዳ ዓመት እዎ ንዓናይ ጤል ክንገዝእ ኢልካ እንደወሰድካ ንዕዳጋ ሓቃ ዝወደይ እዎ ሞሽዕስ ከምዚ ጌርካ እንድሓስካያ ነታ ጤል ኣውዝ ምሕልታ እዎ ሓቃ ኣለኻ ንምንታይ ኣኻ ኢለካስ ዝኾነ ነገር ክትገዝእ ተኾንካስ ኣብዚ ሞኪርካ ሒስካ ከምዚ ጌርካ እዩ ዝግዛእ እንደልካኒ እዎ ሞ እቲ ኩሉ ሻዕ ንገዛና ዝመፅእ ፓስታ ይሸጠልና እዎ ንማማ ሞ ክገዛእ ደልዮ ኣሎ ኩሉ ሻዕስ ከምዚ ገይረ ሒዛ ውስታ ከምዚ ገይረ ሒዛ ንስኻን ስራሕ ምስ ገርካ እንታይ ሓንታ ትብል ከይተረዳእካ ዕቁብ ምስኣተኻ እንታይ ዘጋጥመካ ስማዓስኪ تعقم ساعات كاس باقي ركح لمت الو عند حراسي حتى ندعم تايكتو تفلا يخمت كون لسك عزوز حماتي خاطخف هسه جنزل خدعت ولا الو كون لسك عزوز حمت خفي لا يود عندنا تقرشي انا خداك خسر تخسر دا عقو كوي ايم عقو ده خسي ولني سيكون زي كنا خساره تتونا هو انا بس خسو زي النجر ما سريح بدك خافت كون ما تخفل تاجي هنا هنكسسنا كيف خساسو الو انا زيت سبيتسي ጉዳይ ዕቁብ ቀዲሙ ንዝወጽሐ ወይሉ እሸኽም እንዲ ግን መስሓቂ ጽቡቕ ፈጠራ ዝተሞልአ ስራሕ ኢልና ኣለና ግርም ዝወዱ ጎጃም ኤምኬ ምስ መጸት አስ ብራዘር እኔ ነው አማራ ነህ እንዴ ናው አማራ ነኝ ወንድሜ ምን ስራ መጣ ስለሩ ህሪማ ማለት ነው ጻድቅ ጎርግስ ነህ እዚያ ማለት ነው ስመጣ ማለት ነው ዮሐና መሌ ምዘፈዘፍ ነው ማለት ነው ልቤ ነው የመታ ትርክ አለብኝ ማሚዬ ብዬ ነው የመጣው እዚያ ማለት ነው አይ መሌ ልጆች የመሌ እኔ ማለት ነው በሰላም ሰዓት እዚህ መጥቼ በግ ሸጥ ነበር ጤፍ ይዤ መጥቼ እዚህ ሸጥ ነበር ማለት ነው ጻድቅ ጎርግስ ነው ብለህ አረ የጎጃም መሬት ይፍረድብኝ እንዲሁ ማለት ነው ማርያምን እዚያ ከመጣው በኋላ ግን ማለት ነው ነገሩ ሁሉ ተቀያይሮ ጠበቀኝ ወንድሜዋ ምን ሆነ ነው ህዝብ ለህዝብ እየተፋጀ ሰው እየበላ እንዴት ሆኖ ነው የሚኖር እኛ የሚበጀን እኮ ሰላም ነው እኛ የሚበጀን እኮ ፍቅር ነው እንዲያው ማለት ነው እዚህ አንዳንድ ነገር ሰምቼ ማለት ነው 150 አህያ አርገ በጎጃም በአባይ ባለ በጣና ዙሪያ ማለት ነው ማኛ ጤፍ ይዤ መጥቻለሁ ምትጎዙ የበለጋችሁ በስልክ ቁጥር ደውል ማይችላ በቃ ጣፊ ሒዘ መጽይሉ ማለት እዩ ሕይወት ጎጃም ብጣዕሚ የዋሃት ብጣዕሚ ደስ በሃልቲ ዕላሎም አምሓርኛውን ቋንቋኦም ማለት እዩ ኩሉ ነገሮም ሓሪፋት እዮም ማኛ ጤፍ ሒዘ መጽለኹ 20 አድግ ጽዒነ መጽለኹ ይብለኩም አሎ እዚ ንግረ መንገዱ ቀልድ እንዲ ዝመስል ግን ቀልድ አይኮነን ማለት እዩ እንታይ ገይሩ ዘሎ ማለት እዩ ዝሓውና ኣዝዩ ነተአርት ጽቡቕ አግባብ ተጠቂሙሉ ወይ ከዓ ዝድለ መልእክታ መሐላሊፈሉ ኣሎ አነ በወገነይ ከዓ ታይብል ማለት እዩ የዒስ ጎበዝ በርትዕ ተኸለት ካዚ ንኻልእ ነገር እውን ወተወሳኺ ከም ዝኸማኻ ዝበሉ ሰባት የሊና እዮም ወንድሜዋ ጋሻለሜዋ ቀጥልበታ ይምያለ ወንድሜው ጻድቅ ጎርግስን ዲማ ጎርግስን ተመችተኛለን ከረከረ ማንችሎት በብልጦት ሆነ በጉሎት ሁሌም ተወንድ በላ ያበጀ ይመቸኹም ደስ ይልና ማለት እዩ ሓራይስኪ ስለዚ ህፃን ነብሱ ኣብ ትግራይ ምስ ረኸባ ኢሉ እንታይ በለ ኣብ ትግራይ ምስ ረኸባ ነብሱ ከመይ ኣታታይ ኣይሕርስና እንደበልና ኢሉ ንሰልጠነ ፀጉር ዘበላሸኻዮ ግን መቃብርካ ይትኳዓት እንታይ ገይሩ ኣባ ከለኻ ስልጡን መን ኣንቂሙካ ኩሉ ግዜ ከስፍ ኢሉ ዝቐንቀመካ መን እያ መልሳ ኣለና ሙሌ ናይ መቐምቃ መልሰና أنا يوم كم ملسنا ود حوبي ود حوبو لي أدرى زحمة يوم وكمو
እዚያ እቶም ናይ ፈርሲዮም ቆምቂሞም ይብሉ ነይሮም ገሊኦም ካ ተቃማማ ፐርፌክት ተስፋ በቃ ቻማ ተቀምቂም ከማይ ቀደም ጽብቅት ያ كيف على ولا مساحات خيدة ويتشامك ودحاو ويتشامك أنا نوع علي حكنا مزرعة مالتيو عبس أقولي أيكونن لبي مبزحته جزء قبل لبي يزركب أمرون سنة أمرون كأ أب حلنا زلوا سبن تخونس أخليو بزبلي أمبر وسيلة نيرة نسألت أناس قرب حمية بلي نيرة هاي كم زعينت مالت عبي سبيو أموياون أب كبرون عبيو العل زبلة أخبروتن مويان زلون سبيو مستزجور نجارون جنا أب حلنا مبزحته جزء خمسي مالتيو رديكم دي نايشامك يكون فلاتوري كم دي عين نجارس مزحته جزء عجيت أنا جري زلخ فازر تزري سيطان زي جانترا تقم يمكن بس يخيلوا نجي زبلك بس يحيزوا مالتي سلازي خمسيس من الوقت مجزاين تختار له أنا خريقكم يا خمي كم زنبرة يجرب بيلي بايزو يتقصقم كم أريهم يا إديتر أجو خروتا سبنا يصبح أنا أي فطونيو فتأرالو وإذا شكرين تخوينا حكمنا مالتيو حتى بزي أبزي كنا برزخل بيوت كل سمع ماني كل سب جرافيا هيوتكم تحت فتارة تحت حاكمكم مملكة سوت تايز كل صراحة فتاري ترى ديكني أجي كتوخي بالكن كنا بيع بالكن ترى ديكن بقطة سمعني أيتو كيمو يا أمنا حلو يا هيوت سيا تحت فتارة ترى ديكني ورت حفتي كندي هيوت كنا برايت خدنا خايلهم صاحي جبي هيوت لغوت كله سبات كله عرفتنا حواتنا لوكو بهيوت كنت كله عيت فوقلونهم تبع هايلهم سي جنبي هيوت نور لهم حجي نسخن فتاريخن حسكي ولا حنتي بقى بزي سيك حكيم لو قال عيتمني ترى ديكني هيوت عم تحت فتارة حجي نسخت بقي بالكن داوم تكوني بالكن ماني فلت دحر نفسخي تكر دخون نجر نفسخ دحن على الكي انت دي نبيع انت دي بخي خسي نويح عود كتنبرت نويح عامل كتنبرت تخل تخوني كترديك نورتك كتشنا غيب الكن دخون زفت هيوتكم تحت فتاري تاي حكيم كم زيلني صعب حنقول كتب فيه بالكن نيم حق نجرا من يومه أصلولي حرة أجوخي مالتيو أنا أنزل لك هم أنا قري مالتي بزحت سبات حجي كرم حجي بتعامل زبخيو كمزي أبزي ناي حنت زفلت أنا بكرة أوان مالتيو كمزي تيومر ترخيوا ويكا بينجين ديو جلز ولو أنا قرالو سيل كوينوسي سيلو مالتي بلاين دا قبرز غير ويكا أز عبي بزح جزء مالتيبليكيشن بزي مقرات مالتيو تحبت ويوش حنقول كحبيتوس عبدي وشتل الرأسنا حابيت ومالتيو نروح أوان تسأنح قلا هم نقري ومقت إمواني رحانتسي بتعم تبكني را مالتيو حجيت تستمر مرتلو بوتا زهبوا أو تسيت بقى يفرحيو خمزي إخوون قلا لهم حراي أنا بتعمي نايو حق حر هذا جزء بتعم تقرر من ديها كم على ما وتمرت استمهار سب بعلي أنا لا يزقور زخونة نقرات له مالت زخونة سبس كمزي انت تبهيلو زيد حني قالت تبهيلو وقعيد حني اللي زحسب حجن الساعه صبل الله زي يرجع علم زبال بزخباب مالتي بوت زلنا يرحقيلو ارسيما قدس ارسيما زبال الله خيدا مصيا كتكركل አጋጣሚ ኮይኑ ንማንም ሰብ የተዛረበትን መጽያ ነገራትና ከምዚ ከአሚሎም ንትውጽኢት የገለገለላ ማለት እዩ ናይቲ ማግኔቲክ ሪዞናንስ ኢሜጂንግ ዝባሃል ኣሎ ወይ ካ ኤምአርአይ ዝባሃል መሐከም መሳርሕ ገለ አሪአትና ማለት እዩ ሽዑ ሰብ ኩሉ ሾክ ኮይኑ ማለት ኣብ ቀረባ እዋን ከምዚ ክገብር ገለገለላ ማለት እዩ ግን ኩሉ ለካ መፍትሕ ኣሎ ሽዑ እንተ ወዳእቶ እንዳሃለወት እቲ ታይ ዝባሃል እቲ ሹዓ ዝባሃል ብማጮለ ዝምሕጻብሲ አቋሪጽ ያገዲፋቶ መጽያ ነራ ሕጂ አነ አቋሪጽ ይخመጽ አይነበረንን ከቋርጽ አይነበረንን ገለገለ እንዳበለት ይሰምع ኣለኹ ንምንታይ እንተ ተባሂሉ ማለት ኩውደስ ነይርን ዝብል ሕልምታት ነይርዋ ማለት ግን አቋሪጽ መስመጽት እንታይ ኮይኑ ሓደ ኣብቲ ከባቢና ዝነበረ ሕክምና ማለት እዩ ኣዝዩ ፍሉጥ እዩ ኣብኡስ ሓደ ህንዳዊ ስፔሻሊስት መጽኡ ተባሂሉ ማለት ንዑስ ታይ ዝባሃል ገብር
ዝኽእል ማለት እዩ ክሕክም ዝኽእል ማለት ሕጂ ብቐሊሉ ንዑ መጀመርታ ምስ ረኣዮ ሓደት ካልኦት ሓኻይም ነጊሮማ ዝነበሩ ኣብቲ ውፅኢት ገለ ዝነገርዋ ዘረድእዋ ማለት እዩ ከምኡ ከም ዘይኮነ ካልኣይ ከዓ ኣብኡ እንዳሃለወ እንታይ ዝበሃል ብምግባር ማለት እዩ ብምልኣኽ ከምዚ ናይ ሕክምና እንታይ ዝበሃል ወይ መድሓኒት ብምሃብ ወይ ከዓ ዝተፈላለዩ ናይ ጨረር ሕክምናታት ብምግባር ኣብ ዘለዎ ዝተወሰነ ቦታ ክጠፍእ ከም ዝኽእል ዳሕራይ ብዝኾነ መልክዕ ቢሉ ክወፅእ ከም ዝኽእል ይነግራ ማለት እዩ ሕጂ ንሕና ኣመናን በቃ ግን በቃ ዓድለኛ ኢኽ ብጣዕሚ ዚ ዶክተር እዚ ምህላው ኢልና ፕሮሰስ ገይሩ ወዲኣ ሕጂ ሕጉስቲ ኮይና ትቕፅል ሽዑ ግን ኣብ ውስጥናት መዓልታት እየን ዘለዋ ኺ 3 ወርሒ 1 ዓመት ገለ ኸሙ ብጣዕሚ ሓዚንና ነርና ንሕና እውን ማለት እዩ ስለዚ ሓደ ግዜ ሰብ ትመውት ኢኻ ዝብል ሓደ ካብ ላዕሊ እዩ ሞትካን ህይወትካን ገለ ዝፍረደካ እምበር ኣብዚ ክንገረካ ይኽእል እዩ እዚ ናይ ሕክምና ግምት እዩ ማለት እዩ ሞስትሊ ፕሮባቢሊቲ ካልኩሌት ምስተገብረ ወይ ከዓ እቲ ዘሎ ፖሲቢሊቲ ኢኻ ትንገር ማለት እዩ ናይ ምቕፃል ብህይወት ናይ ምቕናይ ናይ ዘይምቕናይ ተባሂሉ ማለት እዩ ንሱ ከዓ ምስቲ ዘሎ ናይ ማልቲፕሊኬሽን ወይ ምስቲ ዘሎ ናይ ሕማምካ ኩነታት ተራእዩ እዩ ግን ፈጣሪ ብዙሓት መንገድታት ኣለዎ ላር ኦፍ ኦፕሽንስ ሓራይስኪ ኣብዚ ሰዓት ኣብ ኣዲስ ኣበባ ናይ ኢሱ ስእሊ ብከምዚ ተለጢፉ ኣሎ ከመይ እያ እዛ ጉዳይ ይበሃል ኣሎ እንኳዕ ድሓን መጻኹም ኣብ ዝብልስ ኣብዚ ተለጢፉ ኣሎ ሓቂ ቅንብር ዲ ኣበያ ከይትብልኒ ንወድ በሻሻ ደውለላ ኣንበሳ ናቕፋ ይልመን ኣሎ ኣበይ ንሄ ማለት እዩ ዋታታ ይኾን ኣሎ እቲ ሰብ እዚ ቅንብር ከይኸውን እየ ዝብል ዘለኹ ኣነስ ወይልኻ ዕውር ርኢና ከታይ ተጠቒምና ኣሎ እዚ ቆልዓ ሓቆ ተኾይኑ ግን ጉድ እዩ እስኪ ሰላማት እዚ ቪድዮ እዚ ንዝምልከቶ ሰብ ከተውፅሕለይ ብትሕትና ይጥይቐኩም ማለት እዩ እዘን ክልተ ቆልዑ እዚአን ኣብ ዕፅዋን ክባን ማለት እዩ ሓገዝ ተገይርለን ነይሩ 45,000 ተሰዲድወን እዘን ገንዘብ ድማ ናብ በረከት ቀዛሕታ ኣትየን ማለት እዩ በረከት ቀዛሕታ ድማ ናብ ኢደን ኣይኮነን ሂወን ኣብቲ ፕሮግራም ናብ ዓዲግራት ከይዱ ፀዊዕወን ማለት እዩ ኣብቲ ፕሮግራም ዝፀውዐን ድማ ነጋሲ ዝተባሃለ ሰብ ኣብ ዓዲግራት ንዕኡ ናብ ኢዱ ሂዎ ማለት እዩ ንምንታይ እዩ ናብ ናይ ባዕለና ኣካውንቲ ካቱ ዘይተገበረ ማለት እዩ እዚ ሓደ ጥያቄ እዩ ንበረከት ማለት እዩ ካልኣይ ድማ 120,000 ተሰዲድወን ካብ ደጋ እዘን ቆልዑ እዚአን ናብ ኢደን ኣያተየን ናብ ምንታይ ከም ዝኣተየ ገንዘብ ኣይፍለጥን ማለት እዩ ኣብቲ ዕፅዋን ክባን ማለት እዩ ብዙሓት ሰባት ድማ እዘን ቆልዑ እዚአን ረዲናየን ሓጊዝናየን ናበልኩም ተውግዑ ማለት እዩ እዘን ቆልዑ እዚአን ግን ክስካ ሕጂ ከምቲ ክሕገዛ ዘለዎን ኣይተሓገዛን ማለት እዩ ካሊ ነገር ድማ ብሽመን አካውንት ተኸፊቱ ነይሩ ማለት እዩ እና ብሽመን ምስተኸፈተ ድማ ብዙሕ ገንዘብ ኣቲ ነይሩ ናፍቲ አካውንት ማለት እዩ እሰን ግን ኣይተጠቐማን ዝተወሰነ ብቻ ተጠቒመን በር ኣይተጠቐማሉን ማለት እዩ እዚ ክሕተትሎ ትዝምልከቶ ሰብ ሓራይ ሓሪፍ ሓሳብ እዩ ማለት እዩ ብዙሕ እዩ ምዘን ቆልዑ እዚአን ተታሒዙ ዝዝረብ ዘሎ ወይ ከዓ ዝውጋዕ ዘሎ ኣነ ብወገነይ ግን እንታይ ዝብል መልእኽቲ እዩ ዘለኒ ማለት እዩ ዋ ድሕር ዳ ናይ ባሓቂ ኮይኑ እቲ ጉዳይ ሲ ንምንታይ ዘይሕተታ ንሳተን ባዕላተንስ ዘይሕተታ ሞ ፊት ንፊት ዘይንሰምዕ ይብል ወይ ከዓ ማለት ባዕለን መልስ ተሂበናል ዶ ኣይመሓሸን ዝብል ርዲኢት ወይ ከዓ መለኻኸታ ወይ ከዓ ትዕዝብተለኒ ማለት እዩ ሓራይ ብዝኾነ ግን እቲ ቪድዮ ትክክል ንሕርዳ ኮይኑ ከምቲ ተባህለ ማለት እዩ ጉድ እዩ ሓቂ ንሕርዳ ኮይኑስ ብጣዕሚ ጉድ እዩ ዘብል ነገር እዩ ማለት መልስ እስኪ ኣብ ኮሜንት ጦርነት እንትጅመር እሺ ጦርነት ክጅመር ተላ ፖለቲከኛታት ጥይት ይቀብሉ ድኻታት ደቆም ይልግሱ ሰባፍቲ ስንቅ ይቀብሉ ድሕር ጦርነት ፖለቲከኛታት ልተረፈ ጥይት ይስውሱ ሰባፍቲ በትልተረፈ ሃፍቶም ስራሕ ይጅምሩ ድኻታትከ ኣብ ኮሜንት መልዋ ጋይስ ፍሉጥ በረኻ ይወፁ ይስደዱ ይጠምዩ ይዓርቁ ጠዋር ዘይብሎም ይተርፉ እዚ ፍሉጥ ይበቃ እዚ ኣብ ኮሜንት ትምልስዋ ከዓ ናትኩም ጻሓፉ ምንት ዞም ህፃናት እንደራህረው ይብልና ኣሎ ስማይት ትባስዶ ተውዕንዶ ወያ ዋ ቢናት ማዕደ ጽቦ ማባ ከመይ ዶ ህፃውንቲ ሞቱ حبيتي موتو من أسيات موتو أدو تقراي تبكي أبو تقراي يبكي بيت مرتي عطا درم تعال سجن مبراس قرئت أمي بيت مرتي عطا بقى إني ودي مريم انتي كيدلع على الليلة وي سريت على الليلة أشغي أتصلنا اسكي كل خاطة سلف يقولنا له انتاي تزربازي انتاي مالتيو اسمع يسكي
حزون باي سؤال هذا منكح عمش تمتغمتنا حزون منكح مولداب نحطا موفار مجمع ما باي حمشتين تملس اللون حزني هي اوبجكتيف ونحط تزاميدا اللون اتو زلو دون كنت انا حرلو هما توصل سويهم هما تخبر حواليتات سلبا برضه ما كنا قاعدين كعكدا تقول سلبي الدراي سلب الدراي تيتسلفك حتى يبان احنا بخصوص بقولتكم سارينا يتملخ يتردن انس كل خسلف لو إلنا بيو نمارسدنا هنكيد كنسلفوا له تقداي زي نابينا ما كنسلف انت تسلف بعد كل غزي مالتي ناب سددنا كنسلفوا نمارسدنا كنسلف ذاتي الى الماسك مصزلو بروجكت قال منالبات اوديو تاي تسلف حجون تسلف اي سلفن عجي ابزانا يسبع حساب انت ريت لكم ትግራይ ብልኡኻን ሕብረት ኣውሮፓን ኣሜሪካ የዕልቕሊቕ ኣላ እንታይ ኮን ደልዮም ናብዛ ዓዲ እዚኣ መፅኦም ዘለው እንታይ ደኣ ኮይኖም ምስ ኣብይ ኣሕመድ ኮፍ ኢሎም ክዝትዩ ዘይረኣናዮም ዘይሰማዕናዮም ትኽሎም መፅኦም ንኣዲስ ኣበባ ሰጊሮም ትግራይ ዝተረኽብሉ ምክንያት እንታይ ኮን ኸውን ይገርም እዩ ብዙኾነ መጀመርቲኦም ኣይኮነን ካብ ውዕል ፕሪቶሪያ ካብ ዝፍረም ንድሓር ትግራይ ናይ ብዙሓን ሓይልታት መመላለሲያ ኮይና ከሪማ ዓመታት ተቆፂሩ ዘሎ እምበር እዚ እቲ ምክንያት እንታይ እዩ ተልና ካብቲ ኣብ ኢትዮጵያ ዘሎ ሓይሊ ኣብ ትግራይ ዘሎ ሓይሊ ነተናሶም ዝደልይዎ ረብሓ ዝብልዎ ነገር ኣገዳሲን ኣድላይን ዝኾነ ሓይሊ ምዃኑ መረጋገፂ እዩ ካልእ ወላ ሓንቲ ክኸውን ኣይክእልን እዩ ሓይሊ ተሊካ ኩሉ ይዝመፀካ ሓይሊ ተሊካ ፖለቲካዊ ጥርናፈ ተሊካ ኣብቲ ከባቢ እቲ ገለ ክገብር ዝኽእል ሓይሊ እዩ ዝብል ፍርሕን ክብርን እንተይቦምኻ ኩሉ እዩ ዝዓስለካ እዚ ሓቂ ብዝኾነ ትግራይ حراي كولعو خان تدلي مونبا زاغرا خولو خاي خولو ابزي ادان من تيرسع خيا مالتي اي يحيل انت ليك خو اندابلك حيللن يو انا مكانو عناوي اندابلك ابا موداتو تايز باله رغرغ تتونا دحان دم حيلي يحلونا كن سلام يهاونا حيل انت هالونا انت زي هالونا انت تتقمنا لنا وعلتنا ينبر ابلع الخالو تتقمنا يا حيل لما انت قاينا نمصال اسك قصل دحنش سعيرا مرحه تግራይ ون نابي سجيدوم يوم 4 كيلو ناخدو ጮማን ቁርጥን ይበልዑለው እትብሉ ዝነበርኩም እጀት ፋክት ፖለቲካ እንድሕር መርሚርኩሞ ኣብ ኤርትራ እኳ ክንድዝ ዝኣክል መልእክተኛታት ናብ ኤርትራ መጽኡ ይፈልጥን ስለዚ እስኻትኩም ተሐስቡዎ ኣተሐሳስባ ጎዳኢ ወይ ከዓ ርሑቅ ጠመተ ስለዘይኮነ እስኻትኩም በሐሰብኩም ሐሳብ ካብ ምስ ትግራይ ብዝገበርኩም ጌርኩም ምስራሕ ምስ ኣብይ ኬርኩም ምስራሕ ስለዝመረጽኩም እዚ ፍሽለት ይዝበሃል እኳ ዳ ኣብ ዝሓለፈ ክልተ መዓልቲ ተፈታዊ ንሕና ምስ መንግስቲ ኢትዮጵያ ፌደራል ሰራዊት ወላ ሓንቲ ናይ ፖለቲካዊ ውዕል የብልና ንብል ነይሩ ወለይ ፖለቲካዊ ውዕል ዘይብልካስ ኣባይታ ክትቃልስ ኣየፍቅደልካን ዝኾነ ስኻ ክትረብሕ ንሱን ክትረብሕ ዝገብር ዝኾነ ስምምዕ ዘየለን ድሕር ኮይኑ ማንም ይከቅርበካ ዘይክእል ስለዚ ነዛ ዝግበር ዝነበረት ኣካይዳ ከም ሓደ ዓቢ ዓወት ከም ሓደ ዓቢ በቃ ናይ ቃልሲ ብራኸ ዝጉስጉሱላ ዝነበሩ ሰባት ሎማዓንቲ እዛ ጉዳይ እዚኣ ቅንዕቲ ከም ዘይኮነት ክሕብሮም ይደሊ እቲ ቃልሲ ደለይት ፍትሕዩ ደላይ ፍትሕየ ዘበለ ኣለኹ ስጋብ ዝበለካ ቃልስ ንቡሪውን ቃልሱ ኣነውን ክዕንቅፎ ኣይደልን ትክክለኛ ዝኾነ ግን ሓሳብ ክህቤ እዚ ኣብ ኢትዮጵያ ዝተገበረ ምስ ፌደራል መንግስቲ ዝተገበረ ዝኾነ ዓይነት ዝምድና ክሳራና እዩ حراي مالت زي حجيت اناليسيس زي بزحاونا استوهب اي مالتيو اري 360 بزبل حساب استغلص ايو انا بوغني مالت كاب فرقي ايثيوبيا ام تمليسوم زبل حساب بلين مخنياتو مبزحاتهم سي بصيحمون موصيم مالتيو تግራይ ዘለውን ኩነታት ስለዚ እንድሕርዳ ድምር ውጽ ይተልኦ ኮይኑ ሹዕ እንሪን ኾውን ዲና ግን ዘለውን ዘይውሉን ኾውን ይኽእል ታይ ምዃነ ይፍለጥ ንጋጸለስከ ሶስት መርከብ ሙሉ አንድ የኢራን ሰራሽ ድሮን በርካታ የድሮን ተተኳሽና ሌሎች የጦር
መሳሪያዎችን ማረከች። ኤርትራ ተመስገን ጥሩነህ የሸመቱትን አንድ የኢራን ሰራሽ ድሮን ጨምሮ በርካታ የድሮን ተተኳሽና ሌሎች የጦር መሳሪያዎችን የያዙ 3 መርከቦችን ማገቷ ተነግሯል። በትግራዩ ጦርነት ምክንያት ያኮረፉት ወዲያፎም ከመቀለ የተነሱ ህወሓትን እንዲመቱ ኤርትራ የገቡ በሚሊዮን ዶላር የሚያወጡ የጦር መሳሪያዎችን ማገታቸው በአብይ አህመድና ኢሳያስ አፈወርቂ መካከል ለከረረው ጸብ መነሻ እንደሆነ ላለፉት 2 ዓመታት ሲነገር የቆየ ሲሆን ዘ ፈርስት ዋን ኢዝ ሶ ናይስ አይ ሃርት ቱ ዱ ኢት ትዋይስ ያሉት ወዲያፎም አብይ አህመድ ከአዘርባይጃን የሸመታቸውን የጦር መሳሪያዎችን የያዙ 3 መርከቦችን በማገት ሌላ ድል በ4 ኪሎ ላይ መቀዳጀታቸውን የተሰማው ባለፈው ሓራይ ዚኣ ከዓ ትርጉም ዘይትርዳኩም ተኾይና ኣጽዋር ናብ ኢትዮጵያ ከኣቱ ዝነበረስ ተዓጊቱ ይዝብለና ዘሎ ማለት እዩ። ኣዝየን ኣዝያ ሕጅስ ኦፊሻሊ ካብ ኢራን ተላእኹ እዮም ምሕራትና መኻው ምሕራቶ ኢራን ዳኸመ ገርካ ትደፍራ ኣብ እንዳግደፍ ዘሎ ቀሺ ኣይሳለሞኒ እሺ ኣነ ሁሉ ግዜ ዝብሎ ከም ኣማኒ ተዋህዶ ኦርቶዶክስ ኣብ እንዳግደፍ እምነት የለን ኣብ እንዳግደፍ ዘለካን ኣይሳለሞኒ ንጹር እንታይ ዘካ ሓቂ ረጊጹ ዝኸይድ ካን ክኾን ኣይክእል ሓደ ካብቲ 10 ትእዛዛት ብሓሶት ኣይትመስክር ዝብል እዚ ጣሓሰ ካህን ክኾን ኣይክእል እዚ ከዓ ተሪዕና ክንብሎ ስጋብ ዘይከኣልና ድፍረት ኣይኮነን ሓቂ ንሓቂ ክንደፍሮ ኣለና ሓሶት ከይንጋገይ ሓሶት ከይንዛረብ ንክንጥንቀቕ ዘለና እምበር ሓቂ ክንደፍሮ ኣለና ሲካ ናይ ክህንነት ግርማ መልክዕ ስለ ዝሓዙ ወንጌላውያን ኮይኖም ፓስተርና ስለ ዝበሉ ኣይኮነን እሱ ይኮነን መዐቀኒ ቀዳማይ ሓቂ ክኸውን ክኽእል ኣለዎ ማለት ኣብ ዓድና ናይ ፖለቲካ ጉዳይ ኣይኮነን ናይ ሓቅን ሓሶትን ኣብ ዓድና ብፍላይ ወንጌላውያን ኣነ ዝገርመኒ እዚ ብሰንኪ እምነቶም ዝተኣስሩ ወንጌላውያን ማለት እዩ ብዙሕ ዝፍሉጥ እዩ ነይሩ ማለት እዩ ቀደም ግን ሕጂ ከዓ ሓደ ግዜ ያለው መሲልካ ቀሺ ዝበሎ ግበር ቀሺ ዝገብሮ ይትግበር ዝበሃል ኣሎ እምነት እንድሕር ዳኣ ኮይኑ እቲ እምነት ማለት ስለ ዝኣመንካዮ ኢኻ ትሳለም እምበር ስለ ዝረኣኻዮ ስለ ዝጠምትካዮ ስለ ዝጨበጥካዮ ኣይኮነን ቢሊፍ ማለት ዘይረአ እውን ከም ዝረአ ዘየለ ብዓይንኻ ዘይትሪኦ ነገር ግን ብመንፈስካ ከም ዘሎ ወሲድካ ኢኻ ማለት እዩ ትሰብ ተሳለሞ መስቀሉ ይሳለምን እየ ክትብል ከለኻ ሰብ መሪፅካ ኣይኮነን ታ መስቀል ኣብ ኢድመን ከም ዘላ ይኮንካ እንትሳለማ ማለት እዩ ኣብ ኢድመን ምህላዋ ዘይኮነስ ኣነ እንታ መስቀል ይሳለም ትረዲካ ኣብ ኢድመን ምህላዋ ይኮነን ትናቲ ሓሳብ ማለት እዩ ምናልባት ወዲቃ ተዘረኽባ እውን ልዕለ ቢለ ክሳለም ይኽእል ኸውን ኣይፍል እዚ ንዓይ ዝምልከት ውልቃዊ እምነት ስለ ዝኾነ ንዓኻውን ውልቃዊ እምነትካ ኢለ ዝሓስብ ግን ከምዚ ዓይነት ድዋልታ እዩ ዝበሃል ዘለዎ ኣብ ህግደፍ ዘሎ ቀሺ ክትብል ከለኻ ሓቂ ክዛረብ ኣለዎ ትቀሺ እቲ እምነት ኣብ ሓቂ ከተኩር ኣለዎ ማለት እቲ እምነት በቲ ቀሺ ክዕምፀፅ የብሉን እቲ እምነት ዝብሎ ነገር ክገብር ኣለዎ ዝብል ኣብኡ ኣፅንዕ ቢልካ ርግፀ ቢልካ ተዛረብ ኣብኡ ክንሰማዕ ኢና ማለት እዩ እንተ ምስላም ግን ወላ ሓንቲ የብሉን ኣብቲ ተሳለም ካብቲ ረገጽካ ማለት እየ ናይ ሎማ ዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታቲልኩሞ ኣብ መወዳእታ ድማ ሃናጽ ዘበለ ርእይትኩም ገዲፍኩም ትኸደለኹም ማለት እዩ ብጣዕሚ እየ ዘመስግን ኣዝየ ቀኒለይ ክብለኩም እየ ዝደሊ ማለት እዩ ሎዋም ቅነ ክኾነልኩም ይምነ ቻው ዳሕና ቀኒውታ ፀጽቦ የስምዐና ጉድ ላይት ዳሕና ሕደርታ ሓዋተይ ማለት እዩ